ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቻይና ንሃገራት ኣፍሪቃ ዝሓለፈ ዓመት ዝሃበቶ ልቓሕ ብዝምልከት ወፂኡ ዘሎ ጸብጻብ፣ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ምስ ፕሬዚደንት ቻይና ክራኸብ ምዃኑ፣ ጌታቸው ረዳ ኣብ ትግራይ ብዛዕባ ምምዳብ ሰበ ስልጣንን ምእላይ ሰበ ስልጣንን ዝምልከት የሕሊፍዎ ዘሎ መጠንቀቕታ፣ ኣብ ትግራይ ተራእዩ ዘሎ ሕማም ሽሮኽ ዝምልከት ዝወፀ ጸብጻብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣንጻር ሓይልታት ቅልጡፍ ደገፍ ኣብ ኩናት ተጸሚዱ ዝርከብ ፕሬዚደንት ልኡላዊ ቤት ምኽርን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ኣብቲ ኣብ ቻይና ዝመጽእ ሰሙን ዝካየድ ዋዕላ ምትሕብባር ኣፍሪቃን ቻይናን ብኣካል ክሳተፍ ምዃኑን ምስ ፕሬዚደንት ቻይና ሺ ጂንፒንግ ክራኸብ ምዃኑን ተገሊጹ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ካብቲ ካብ ዕለት 2 ክሳብ ዕለት 6 ኣብ ቤጂንግ ቻይና ዝካየድ ዋዕላ ምትሕብባር ቻይና ኣፍሪቃ ክሳተፍ ኮይኑ፣ ምስ ፕሬዚደንት ቻይና ሺ ጂንፒንግ ከምኡ ድማ ምስ ካልኦት ኣፍሪቃውያን መራሕቲ ድማ ኣብ ጎኒ እቲ ዋዕላ ክራኸብ እዩ ክብል ሚኒስትር ወጻኢ ጉዳያት ሱዳን ኮይኑ ዝሰርሕ ዘሎ ሑሴን ዓሊ ዓዋድ ሓቢሩ። ንሱ ወሲኹ ጀነራል ዓብዱልፈታሕ ኣልቡርሃን ኣብቲ ኣኼባ ሱዳን ዘላቶ ኩነታት ኣመልኪቱ መብርሂ ክህብ ምዃኑን ውግእ ድሕሪ መብቅዑ ድማ ተራ ቻይና ኣብ ሱዳን እንታይ ክኸውን ይኽእል ብዝምልከት እውን ምስ ሰበ ስልጣን ቻይና ክዘራረብ እዩ ኢሉ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብቲ ኣኼባ ንኽሳተፍ ካብ ፕሬዚደንት ቻይና ሺ ጂንፒንን ካብ ፕሬዚደንት ሴኔጋል ነበር ናይ ሕጂ ፕሬዚደንት ፎሩም ምትሕብባር ኣፍሪቃን ቻይናን ዘሎ ሚኪ ሳል ዕላዊ ዕድመ ከም ዝቐረበሉ እውን ተገሊጹ ኣሎ። ፎሩም ምትሕብባር ሃገራት ኣፍሪቃን ቻይናን ሱዳንን ኤርትራን ዝርከበን 53 ሃገራት ኣባላት እየን። ኣብዚ ኣብ 3 ዓመታት ዝካየድ ኣኼባ ኤርትራ እውን ክትሳተፍ ምዃና ተገሊጹ ኣሎ። ኣብ ቻይና ዝርከቡ ንሃገራት ኣፍሪቃ ልቓሕ ዝህቡ ኣለቃሕቲ ድሕሪ 2016 ንመጀመርታ እዋን ዝለዓለ መጠን እዩ ዝተባህለ ዝሓለፈ ዓመት 4.61 ቢልዮን ዶላር ልቓሕ ንሃገራት ኣፍሪቃ ከም ዝሃቡ ሮይተርስ ሓቢሩ። ሮይተርስ ዘርጊሕዎ ኣብ ዘሎ ሓበሬታ ድሕሪ 2016 ዝለዓለ እዩ ብዝተባህለ ዝሓለፈ ዓመት ኣፍሪቃውያን ሃገራት 4.61 ቢልዮን ዶላር ካብ ቻይና ከም ዝተለቃሓን ብድምር ከኣ ቻይና ካብ 2012 ክሳብ 2018 ከባቢ 10 ቢልዮን ዶላር ንሃገራት ኣፍሪቃ ልቓሕ ከም ዝሃበት ተገሊጹ። እዚ ኸኣ ምስቲ ፕሬዚደንት ቻይና ሺ ጂንፒንግ ዘበገሶ ፕሮጀክት ተበግሶ ቅናትን ጽርግያን ዝብል መደብ ዝተሓዝ ከም ዝኾነን ብርክት ዝበላ ኣብዚ ናይ ቻይና መደብ ዝኣተዋ ሃገራት ድማ ካብ ቻይና መጠኑ ይፈላለ እምበር ልቓሕን ገንዘባዊ ደገፍን ከም ዝረኸባ እዩ ዝግለጽ። ብመሰረት እቲ ሕጂ ወፂኡ ዘሎ ዜና ቻይና ንሃገራት ኣፍሪቃ ዝሓለፈ ዓመት ዝሃበቶ ልቓሕ ካብቲ ኣብ 2022 ሂባቶ ዝነበረት ልቓሕ ብሰለስተ ዕጽፊ ከም ዛይድን እዚ ድማ ኣብ ናይ ቻይና ናይ ልቓሕ ፖሊሲ ሓድሽ ምዕባለታት ምዃኑ ተገሊጹ ኣሎ። እዚ ዜና ዝወፅእ ዘሎ ዝመጽእ ሰሙን ቻይና ዋዕላ ምትሕብባር ኣፍሪቃን ቻይናን ከተአንግድ ምድላዋት ኣብ እተጻፈፈሉ ዘላ እዋን እያ። ብዛዕባ እዚ ቻይና ንሃገራት ኣፍሪቃ ለቂሓቶ ዘላ 4.16 ቢልዮን ዶላር ዝምልከት ድማ እተን ዝተለቅሓ ሸሞንተ ሃገራት ከም ዝኾናን ካብዘን ሸሞንተ ሃገራት ወጻኢ ድማ ክልተ ኣለቃሕቲ ዝኾኑ ናይ ኣፍሪቃ ትካላት እውን ከም ዝርከብዎም ተገሊጹ ኣሎ። ብሓፈሻ ኸኣ ቻይና ዝሓለፈ ዓመት 13 ናይ ልቓሕ ውዕል እያ ፈሪማ። ዝሓለፈ ዓመት ቻይና ዝለዓለ ልቓሕ ዝሃበታ ሃገር ናይጄርያ ኮይና ነቲ ካብ ዞባታት ካዱና ናብ ካኖ ዝወስድ መንገዲ ባቡር ንምህናጽ ድማ እያ 1 ቢልዮን ዶላር ዝበጽሕ ልቓሕ ካብ ቻይና ዝወሰደት። ብጀካ እዚ እውን ማእከላይ ባንኪ ግብጺ 1 ቢልዮን ዶላር ልቓሕ ከም ዝወሰደ እውን ተገሊጹ ኣሎ። ብድምር ከኣ ካብዚ 4.16 ቢልዮን ዶላር ዝበጽሕ ናይ ቻይና ልቓሕ እቲ ፍርቁ ናይጄርያን ቻይናን ዝወሰዶ እዩ። ዝበዝሕ ግዜ ቻይና ዘይከም ሃገራት ምዕራብ ዝኾነ ናይ ዴሞክራሲ ኮነ ሰብኣዊ መሰላት ቅድመ ኩነት ከየንበረት ልቓሕ ክትህብ እትረአ ኮይና ኣብ ኣፍሪቃ ድማ ካብ ቻይና ልቓሕ ዳርጋ ዘይተቐበለት ሃገር የላን። ብመሰረት ቦስተን ዩኒቨርሲቲ ዝገበሮ መጽናዕቲ ቻይና ካብ 2000 ዓመተ ምህረት ክሳብ 2023 182.28 ቢልዮን ዶላር ንሃገራት ኣፍሪቃ ከም ዘለቅሐት እዩ ጸብጺቡ ነይሩ። እዚ ይኹን እምበር ቻይና ሕጂ ዘይከም ቅድሚ ሕጂ ንሃገራት ብቐጥታ ዘይኮነ ንፋይናንሳውያን ትካላት ናይ ሃገራት ኣብ ምልቃሕ ኣተኲራ ዘላ እያ እትመስል። እዚ ኸኣ ምስቲ ከም ሃገራት ዛምቢያን ኢትዮጵያን ልቓሕን ኣብ ምኽፋል ምድንጓያት ብምግባረን ከምኡ ድማ ብርክት ዝበላ ሃገራት ልቓሕ በዚሕወን ኣብ ትሕቲ ከቢድ ጸቕጢ ብምእታወን እዩ። ከም ብዙሓት ሃገራት ኣፍሪቃ ንነዊሕ ዓመታት ምስ ቻይና ጥቡቕ ርክብ ዘለዋ ኤርትራ እውን ካብ ቻይና ኣብ ዝተፈላለዩ እዋን ልቓሕ ከምኡ ድማ ሓገዝ ረኺባ ትፈልጥ እያ። ኣብ ዓመተ 2022 ንኣብነት ኤርትራ ካብ ቻይና 15.7 ሚልዮን ዶላር ፋይናንሳዊ ሓገዝ ክትረክብ እንከላ ኣብ ካልእ ዝተፈላለዩ እዋናት ድማ ቀዳማይ ገጽ ዕደና ቢሻ ንምስላጥ 80 ሚልዮን ዶላር፣ ኣብ 2014 ድማ ንምስፋሕ መደበር ጸዓት ሕርጊጎ ከባቢ 98.6 ሚልዮን ዶላር ልቓሕ ሂባ ነይራ እያ። ቻይና እዚ ንሃገራት ኣፍሪቃ እትህቦ ልቓሕ ንነዊሕ ዓመታት ሸረኽ እዩ ዝብል ክስታት ክቐርበሉ ዝጸንሐ ኮይኑ፣ ነዚ ግን ቻይና ካብ ሓቂ ዝረሓቐ እዩ ብምባል እያ ክትነጽጎ ጸኒሓ። ኣብ ዝሓለፈ ቀረባ እዋን ናብታ ሃገር ምብጻሕ ኣካይዱ ዝነበረ ፕሬዚደንት ኢሳያስ እውን ነዚ ናይ ቻይና ልቓሕ ናይ ሸረኽ ልቓሕ ኣይኮነን ብምባል ንመርገጺ ቻይና ደጊፉ ነይሩ እዩ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብ ልዕሊ ስርሓት ምደባ ኮነ ካልኦት ዕዮታት ግዝያዊ ምምሕዳር ዝዕንቅፍ ኣካል ሕጋዊ ስጉምቲ ክውሰዶ ምዃኑ ኣጠንቂቑ። ንሱ ነዚ መጠንቀቕታ ዝሃበ ትማሊ ኣብ ዘውፅኦ ተሪር መግለጺ ኮይኑ፣ ኣብ ገለ ዞባታት በቲ ግዝያዊ ምምሕዳር ዝተሸሙ ኣመሓደርቲ በቲ ካብ ዶክተር ደብረጽዮን ዝምራሕ ጉጅለ ህወሓት ተቐባልነት የብሉን ዝብል ደብዳቤታት ናብ ዞባታትን ወረዳታትን ብዝተለኣኸ ምልዕዓላት ስዒቡ እዩ። እዚ ካብ ጌታቸው ረዳ ዝተዋህበ ተሪር መጠንቀቕታ መሪሕነት ህወሓት ንኽልተ ተገሚዑ ንሓድሕዱ ይካሰስ ኣብ ዘለወሉ እዋን ኮይኑ፣ እቲ ምትፍናን ከይጋደድን ናብ ናይ ሓይሊ ስጉምቲ ከይሰግርን ድማ ስግኣት ኣሎ። ጌታቸው ረዳ ኣብ መግለጺኡ ነቲ ኩሎም ሕጋዊ ኣሰራርሓታት ጥሒሱ ጉባኤ ዘካየደ ዝበሎ ጉጅለ ህወሓት ኣብቲ ክልል ስርዓት ኣልቦነት ከስፍን ይንቀሳቐስ ኣሎ ክብል ብምኽሳስ፣ ኣብ ልዕሊ ግዝያዊ ምምሕዳር ክልል ትግራይ ዕንቅፋት ዝፈጥር ዝኾነ ይኹን ሓይሊ ስጉምቲ ክውሰድ ከም ዝኽእል ኣንፊቱ ኣሎ። ግዝያዊ ምምሕዳር ቅልጡፍን ውፅኢታውን ብዝኾነ ኣገባባት መደባትና ንምፍጻም፣ ህዝብና ንምግልጋልን ካብ ላዕሊ ክሳብ ታሕቲ ዘካይዶም ክልላዊ ምድባታት የሐይሉ ዝቕጽል ዘሎ ኮይኑ፣ ነዚ ናይ መንግስቲ ውሳነ ዝዕንቅፍ ዝኾነ ይኹን ኣካል ሕጋዊ መስርሕ ተኸቲሉ ናብ ተሓታትነት ዝሰግርን ሕጋዊ ስጉምቲ ዝውሰድን ምዃኑ ኩሉ ኣብ ደገ ይኹን ኣብ ውሽጢ ዘሎ ለባም ህዝብና ክፈልጠልና ንደሊ እውን ኢሉ። ጌታቸው ረዳ ዝርከቦም ልዕሊ 17 ኣባላት ማእከላይ ኮሚቴ ኮሚሽን ቁፅፅር እቲ ውድብን ዘይተሳተፈሉ መበል 14 ጉባኤ ህወሓት ንዶክተር ደብረጽዮን ገብረ ሚካኤል ደጊሙ ከም ኣቦ ወንበር ምምራጹ ዝዝከር እዩ። እቲ ውድብ ሕጋውነቱ ክምለሰሉ ናብ ቦርድ ምርጫ ኢትዮጵያ ዘቕረቦ ሕቶ ኣብ መንጎ ክልቲኦም ጉጅለታት ከሰሓሕብ ዝጸንሐ ኮይኑ፣ እቲ ጉባኤ ሕጋውነት ከም ዘይብሉን ውሳነታቱ ከም ዘይጸንዑን ድማ እቲ ቦርድ ኣፍሊጡ እዩ። ከምኡ ድማ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ሓደሽቲ ኣመሓደርቲ ዞባታት ደቡብ ምብራቕን ሰሜን ምዕራብን ድሕሪ ምምዛዙ ካብቲ ካልእ ጉጅለ ተቃውሞታት መጺእዎ ኣሎ። ሓላፊት ቤት ጽሕፈት ህወሓት ፈትለወርቂ ገብረ እግዚኣብሄር ናብ ኩለን ኣብያተ ጽሕፈት ዞባን ወረዳታትን ህወሓት ኣብ ዝለኣኸቶ ደብዳቤ ሕጋዊ ኣሰራርሓ እቲ ውድብ ዝተኸተለ ኣይኮነን ዝብል ኮይኑ ተቐባልነት ከም ዘይብሉ ይገልጽ። ንሳ ነዚ ደብዳቤ ዝጸሓፈት ቅድሚ ሒደት መዓልታት ግዝያዊ ፕሬዚደንት ክልል ትግራይ ጌታቸው ረዳ ኣመሓዳሪት ዞባ ደቡባዊ ምብራቕ ዝነበረት ሊያ ካሳ ካብ ሓላፍነታ ኣልዩ ሓደሽቲ ኣመሓደርቲ ድሕሪ ምምዳብ እዩ። እዚ ድማ ነቲ ኣብ መንጎ መሪሕነት እቲ ውድብ ዝጸንሐ ወጥሪ ክብ ኣቢልዎ ይርከብ። እዚ ከምዚ ኢሉ እንከሎ ድማ ካልእ ምስ ትግራይ ኣብ ዝተሓዝ ዜናታት ኣብቲ ክልል ብቕልጡፍ ከም ዝላባዕ ዘሎ ዝንገረሉ ዘሎ ሕማም ሸሮኽ ወይ ኮሌራ ዛጊት ሸውዓተ ሰባት ከም ዝቐተለ ቤት ጽሕፈት ጥዕና እቲ ክልል ኣፍሊጡ። ሓላፊ ርክባት ህዝቢ ቤት ጽሕፈት ጥዕና ትግራይ በሪሁ መስፍን እቲ ሕማም ንመጀመርታ እዋን ኣብ መወዳእታ ዝሓለፈ ሓምለ ኣብ ሰሜን ምዕራብ ትግራይ ወረዳ ኣስገደ ከም ዝተረኣየ ተዛሪቡ ኣሎ። ስዒቡ ድማ ናብ ወረዳታት ጽምብላ፣ እንዳባጉና፣ ሽረ እናበለ ናብ ብዙሓት ከባቢታት ይዝርጋሕ ከም ዘሎ ኣፍሊጡ። እቲ ቤት ጽሕፈት ከም ዝብሎ ዛጊት ኣብቲ ክልል ብድምር ኣስታት 250 ሰባት በቲ ሕማም ከም ዝተታሕዙ ዝተመዝገበ ኮይኑ፣ ኣብዚ ሕጂ እዋን 105 ድሒኖም ካልኦት 65 ድማ ክትትል ሕክምና ይግበረሎም ኣሎ ተባሂሉ። ቀንዲ ምንጪ ናይቲ ሕማም ዝተበከለ ሩባ ከም ዝኾነ ዘመልከተ በሪሁ፣ ፈለማ ድማ እቲ ሕማም ካብቲ ሩባ ማይ ኣብ ዝተጠቀሙ ዓደንቲ ወርቂ ከም ዝተረኣየ እውን ሓቢሩ ኣሎ። ኣብ ሰሜን ምዕራብ ትግራይ ልዕሊ 10,000 ባህላዊ ዓደንቲ ወርቂ ከም ዘለውን ቅነ ኣውደ ዓመት ምስ ምዃኑ ድማ ናብ ገዛውቶም ክምለሱ እንከለዉ ብቐሊሉ ክላባዕ ከም ዝኸኣለ እውን ተገሊጹ ኣሎ። ብሓፈሻ 11 ወረዳታት ዞባ ሰሜን ምዕራብ 204 ሰባት፣ ኣብ 11 ወረዳታት ዞባ ማእኸል 15 ሰባት፣ ከምኡ ድማ ኣብ ምብራቕ ትግራይ ወረዳ ሓውዜን እቲ ሕማም ኣብ ሓደ ሰብ ከም ዝተረኣየ ካብቲ ቤት ጽሕፈት ዝተረኽበ መረዳእታ የመልክት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።